ምስቲ ቁልፊ መሓዛ ፕሬዚደንት ቭላድሚር ፑቲን ዝኾነ ሰብ ርክብ ዘለዋ ክብርቲ መርከብ በቲ ብኣሜሪካን ኢራንን ውጥረት ዝሰፈነሉ ቀላይ ሆርሙዝ ሓሊፋ። እታ 142 ሜትሮ ንውሓት ዘለዋን ምስቲ ማዕቐብ ዝተነበረሉ ሩስያዊ ቢልየነር ኣሌክሲ ሞርዳሾቭ ርክብ ዘለዋን መርከብ ኣብ መወዳእታ ሰሙን ካብ ዱባይ ናብ ሞስኮ ተጓዒዛ። ኖርድ ዝተሰመየት እዛ ክብርቲ መርከብ ኣብ ዝሓለፈ ኣዋርሕ በቲ ቃላይ ካብ ዝሓለፋ ውሑዳት መርከብ ሓንቲ ኮይና ኣላ። ልኡኻን ኢራን ኣብዚ ሰሙን እዚ ናብ ሩስያ ብምኻድ ምስ ቭላድሚር ፑቲን ተመያይጦም እዮም። ሓደ ሓምሻይ 20 ሚእታዊት ዝኸውን ናይ ዓለም ድፍድፍ ነዳድን ተፈጥራዊ ጋዝን በዚ ቃላይ ባሕሪ እዩ ዝሓልፍ። ሞርዳሾቭ ምስ ፑቲን ናይ ቀረባ ርክብ እኳ እንተሃለዎ፣ ዋና እዛ ክብርቲ መርከብ ምዃኑ ብግልጺ ኣይፍለጥን። ይኹን እምበር፣ ብዛዕባ ኖርድ ዝወጹ ሓበሬታታት፣ እታ መርከብ ኣብ ፈረንጂ 2022 ብሰበይቱ ብዝውነን ትካል ከም ዝተመዝገበት የመልክቱ። 500 ሚልዮን ዶላር ከም ተውጽእ ዝግመት ኖርድ፣ ዓርቢ ምሸት እያ ካብ ዱባይ ተበጊሳ። ቀዳም ንግሆ ዖማን ኣልሞኡጅ ከም ዝበጽሐት ተገሊጹ። ናይ ሩስያ ባንዴራ እተንበልብል ኖርድ፣ ካብ ግዜ ውጥረት ኢራን ጀሚሩ ብሕታውያን መርከብ ካብቲ ከባቢ እኳ እንተረሓቓ፣ እዛ መርከብ ግን ብዘይ ዝኾነ ጸገም በቲ ቃላይ ክትሓልፍ ክኢላ እያ። እዚ ከምዚ ኢሉ እንከሎ፣ ነቲ ንክልተ ኣዋርሕ ዝቐጸለ ውግእ ንምብቃዕ ኢራን ኣብ ቀረባ እዋን ዘቕረበቶ ናይ ድርድር ነጥቢ ንዶናልድ ትራምፕ ከም ዘየሐጎሶም ሰበ ስልጣን ኣሜሪካ ገሊጾም። እዚ ድማ ነቲ ቀረብ ጸዓት ዘተዓናቐፈ፣ ዋጋ ነዳዲ ዘናረረን ህይወት ኣሽሓት ዝቐዘፈን ውግእ ንምቁራጽ ተነቢሩ ዝነበረ ተስፋ ዘጽልምት ምዃኑ ተገሊጹ ኣሎ። ኢራን ኣብ ቀረባ እዋን ዘቕረበቶ ናይ ድርድር ነጥቢ፣ እቲ ውግእ ክስካብ ዝውዳእ ዝርርብ ኒኩሌር ንጎኒ ዝሓደገን ኣብ ቀላይ ሆርሙዝ ናጻ ምንቅስቓስ መርከብ ንምርግጋጽ ፍታሕ ዘቕርብን እዩ። ብኻልእ ዜና፣ ማሊ ኣብ ዝሓለፈ ቅንያት ብተገንጸልትን እስላማውያን ዕጡቓትን ዝተወሃሃደ ተኸታታሊ መጥቃዕትታት ተናዊጻ ኣላ። ንወታደራዊ መንግስቲ ማሊ ንምሕጋዝ ኣብኡ ዓሪዱ ዝጸንሐ ሓይሊ ኮርፕስ ኣፍሪቃ ካብ ሰሜናዊት ከተማ ኪዳል ክወጽእ ከም ዝተገደደ ኣረጋጊጹ ኣሎ። እዚ ስጉምቲ እዚ ሩስያ ኣብ ኣፍሪቃ ዘለዋ ጽልዋ ካብቲ ቅድሚ ሕጂ ዝነበረ ቫግነር ናብዚ ሓድሽ መልክዑ ምስ ተቐየረ ዘጋጠማ ዓብዪ ወታደራዊ ዕንቅፋት እዩ። እቲ ብኮርፕስ ኣፍሪቃ ዝፍለጥ ሓይሊ ሩስያ ምስ ሰራዊት ማሊ ብሓባር ካብ ኪዳል ለቒቖም ከም ዝወጹ ኣብ ማሕበራዊ መራኸቢታት ገሊጹ ኣሎ። እቲ ሰሜናዊ ዞባታት ማሊ ፈልዩ ናጻ ሃገር ንምምስራት ዝቃለስ ግንባር ሓርነት ኣዛዋድ ወይ ድማ FLA ብወገኑ፣ ነቲ ምስሓብ ሩስያውያን ከም ዓብዪ ዓወት ብምውሳድ፣ ከተማ ኪዳል ካብ ወታደራዊ ግዝኣት ናጻ ምዃና ኣዊጁ። እዚ ፍጻመ እዚ ሩስያ ኣብ ሰሜናዊ ማሊ ንዝነበራ ድልዱል ወታደራዊ ህላወ ዘዳኸመ ክስተት ኮይኑ ምህላዉ ድማ ይግለጽ። እቲ ሓይሊ ሩስያ ዝቖሰሉ ኣባላቱን ከበድቲ ኣጽዋሩን ካብታ ከተማ ከም ዘውጸ ብምሕባር፣ ኩነታት ሪፓብሊክ ማሊ ገና ዝተሓላለኸ እዩ ክብል ኣብ ኤክስ ጽሒፉ። ማሊ ንዓመታት ካብ ሰሜናውያን ተገንጸልቲ ሓይልታትን ምስ ኣልቃዒዳን ዳዕሽን ርክብ ዘለዎም ዕጡቓት ጉጅለታትን ዝመጽእ ናዕቢ ክገጥማ ጸኒሑ እዩ። ዝሓለፈ ቀዳም ንዋና ከተማ ባማኮ ሓዊስካ ኣብ ዝተፈላለዩ ከባብታት እታ ሃገር ከቢድ ደብዳብን ተኹስን ተሰሚዑ ነይሩ። ኣብቲ ዝተኻየደ መጥቃዕቲ ዝለዓለ ክሳራ ዝበጽሐ ኣብ ከተማ ካቲ እዩ። ኣብቲ ዓብዪ ወታደራዊ መዓስከር ዝርከባ ከተማ ሚኒስተር ምክልኻል ማሊ ሳድዮ ካማራ ብርእሰ ቅትለታዊ መጥቃዕቲ ቦምባ ተቐቲሉ። መብዛሕትኦም ኣባላት ኮርፕስ ኣፍሪቃ ቅድሚ ሕጂ ኣብ ትሕቲ ውሩይ ወታደራዊ ጉጅለ ቫግነር ዝነበሩ እዮም። ድሕሪ ሞት መራሒ ዋግነር የቭገኒ ፕሪጎዚን ኣብ 2023፣ መብዛሕትኡ ንጥፈታት እቲ ጉጅለ ብሚኒስትሪ ምክልኻል ሩስያ ተማእኪሉ ናብዚ ሕጂ ዘሎ ኮርፕስ ኣፍሪቃ ተቐይሩ። እዚ ሓድሽ ሓይሊ እዚ ንመንግስታት ኣፍሪቃ ወታደራዊ ደገፍ ብምሃብ ህላወኡ ክረጋገጽ እንከሎ፣ ሩስያ ድማ ከም ኣምሳይኡ ወርቂ፣ ኣልማዝን ዩራንየምን ዝኣመሰሉ ክቡራት መዓድናት ትረክብ። ይኹን እምበር፣ ልክዕ ከም ቫግነር፣ እዚ ሓድሽ ሓይሊ እውን ኣብ ልዕሊ ሰላማዊ ህዝቢ ግህሰታት ፈጺሙ ብዝብል ክኽሰስ ጸኒሑ። ኣብ ሃገረ ጀርመን ኣብዚ ቀረባ እዋን ዝተረኸበ ሽክና ርእሲ ናይታ ብዘስካሕክሕ ኣገባብ ዝተቐተለት ኤርትራዊት ምዃኑ ከም ዝተረጋገጸ ሰብ መዚ ጀርመን ኣፍሊጦም። ፖሊስ ከተማ ቦን ኣብ ዘውጽኦ ጋዜጣዊ መብርሂ፣ እቲ ብ11 ሚያዝያ ዝተረኸበ ሽክና ብክኢላታት ናይ DNA ምርመራ ከም ዝተገበረሉ ክሕብር እንከሎ፣ ናይታ ቅድሚ ገለ እዋን ብዘስካሕክሕ ኣገባብ ዝተቐተለት ኤርትራዊት ጓል ኣንስተይቲ ምዃኑ እውን ሓቢሩ። እቲ ፖሊስ ኣብ መግለጺኡ፣ እቲ ብ11 ሚያዝያ ኣብ ምምሕዳር ቨንደን ኦልፔ ኣብ ዝበሃል ቦታ ኣብ እዋን ወፈራ ጽሬት ኣብ ሓደ ዕሙር ኣግራብ ዝተረኸበ ሽክና ሰብ ናይታ ዝተቐተለት ነባሪት ቦን ዝኾነት ጓል 32 ዓመት እዩ ኢሉ። ፖሊስ ብተወሳኺ እቲ ብትካል ፎርዞኒክ ሕክምና ዩኒቨርሲቲ ሆስፒታል ቦን ዝተኻየደ ምርመራ ነቲ ጉዳይ ከም ዘረጋገጸን እቲ ጸብጻብ ድማ ንቤት ጽሕፈት ኣኽባሪ ሕጊ ቦን ተዋሂቡ ምህላዉ እውን ሓቢሩ ኣሎ። ምስቲ ቅትለት ብዝተተሓሓዘ እቲ ኣብ ወጻኢ ሃገር ተታሒዙ ናብ ጀርመን ተሰጋጊሩ ዝተባህለ መጻምድታ ነበር ወዲ 41 ዓመት ጥርጡር ድማ ኣብ ኢትዮጵያ ኣብ ትሕቲ ቀይዲ ከም ዝኣተወን ብወገን መንግስቲ ኢትዮጵያ ድማ ንጀርመን ኣሕሊፍካ ከም ዝተዋህበን ኣብዚ እዋን ድማ ኣብ ትሕቲ ቀይዲ ቀይዲ ፖሊስ ጀርመን ከም ዘሎ ተገሊጹ ይርከብ። ይኹን እምበር፣ እዚ መጻምድታ ነበር ብዛዕባ እቲ ዝተፈጸመ ገበን ክስካብ ሕጂ ዝሃቦ ርእይቶ ከም ዘየለ መብርሂ ፖሊስ ከተማ ቦን ይገልጽ። እዚ ቀዳማይ ጥርጡር ኮይኑ ዘሎ መጻምድታ ነበር ጀርመን ብኸመይ ኣብ ትሕቲ ቁጽጽር ክትእትዎ ከም ዝኸኣለት ብዝምልከት ወጺኡ ኣብ ዘሎ ሓበሬታ ድማ፣ ኣብ ፈለማ ወርሒ ለካቲት ብመሰረት ቤት ጽሕፈት ኣኽበርቲ ሕጊ ቦን ከምኡውን ምትሕግጋዝ ክፍሊ ጉዳያት ወጻኢ ጀርመን ዘቕረብዎ ኣብ ትሕቲ ቀይዲ ክኣቱ ኣለዎ ዝብል ጠለብን ናይ ምስግጋር ጠለብን ኢትዮጵያ ሓጺር ግዜ ክትቅበሎ ብምኽኣላ ነቲ ካብ ጀርመን ናብ ሃገራ ዝኣተወ ወዲ 41 ዓመት ጥርጡር ኣብ ትሕቲ ቀይዲ ድሕሪ ምእታው ንጀርመን ኣሕሊፋ ክትህቦ ከም ዝወሰነትን ብቕትለት ተጠርጢሩ ድማ ኣብ ትሕቲ ቀይዲ ከም ዝርከብ እዩ ተሓቢሩ ዘሎ። እታ ጓል 32 ዓመት ኤርትራዊት ኣደ ኣብ መፋርቕ 2025 እያ ከም ዝተቐተለ ዝዝከር። እቲ መጻምድታ ድማ ኣብ ሓጺር እዋን ካብ ጀርመን ብምውጻእ ናብ ኢትዮጵያ ዝኸደ ኮይኑ፣ ናብ ኢትዮጵያ ከም ዝኸደ ዝፈለጡ ኣኽበርቲ ሕጊ ጀርመን ድማ ብወገን ፖሊስ ኢትዮጵያ ኣብ ትሕቲ ቀይዲ ክኣቱ ድሕሪ ምግባሮም ምስ መንግስቲ ኢትዮጵያ ብምትሕብባር ድማ ናብ ጀርመን ከም ዝሰጋገር ከም ዝተገበረን ኣብዚ እዋን ድማ ኣብ ጀርመን ኣብ ትሕቲ ቀይዲ ከም ዝርከብን እዩ ዝግለጽ። ንሱ ቀዳማይ ጥርጡር ኮይኑ እዩ ዘሎ። እዛ ኤርትራዊት ኣደ ቅትለታ ዝተረጋገጸ ዝተቖረጸ ኣእዳዋ ኣብ ደረስ ጽርግያ ድሕሪ ምርካብ እዩ። በቲ መስመር ትዛወር ዝነበረት ሰበይቲ ድማ ዘይንቡር ነገር ድሕሪ ምርኣያ ንፖሊስ ብምሕባራ ዝተቖረጸ ኣእዳው ግዳይ ናይዛ ኤርትራዊት ዝተረኸበ። እቲ ወዲ 3 ወርሒ ዝበጽሕ ዕሸል ውላዳ ድማ ኣፍ ደገ ሓደ ደብረ ኦርቶዶክሳዊት ቤተ ክርስቲያን ኣብ ዓረብያ ህጻናት ተገዲፉ ከም ዝጸንሐ እውን ይዝከር። ብኸመይ ናብቲ ኣፍ ደገ ደብሪ ከም ዝተወሰደ ዛጊድ ዝተፈለጠ የለን። ኣብዚ እዋን እዚ እቲ ህጻን ኣብ መዕቆቢ ቆልዑ ይእለ ከም ዘሎ ይግለጽ። ምስ ሞት ናይታ ኤርትራዊት ግዳይ ብዝተተሓሓዘ ድማ ምርካብ ናይቲ ሽክና ኣብዚ እዋን ኣቓልቦ ማዕከናት ዜና እታ ሃገር ረኺቡ ዝጸንሐ ኮይኑ፣ ምርካብ ናይቲ ሽክና ንቤተሰብ እታ ግዳይ ጥራሕ ዘይኮነ፣ ንኣኽበርቲ ሕጊ እውን ሓደ ምዕራፍ ዓጽዩ ኣብ ልዕሊ ጥርጡር ዘቕረብዎ ክሲ ንምምስራት ኣፍ ደገ ዝኸፍት ክኸውን ትጽቢት ከም ዝግበር ተገሊጹ ኣሎ። ስዑድ ዓረብ ምዕጻው ሆርሙዝ ክቕጽለላ ከም ትደሊ ተሓቢሩ። ስዑድ ዓረብ ነቲ ብመጻብቦ ሆርሙዝ ዝካየድ ሰደድ ነዳዲ ሙሉእ ብሙሉእ ንምትክኡ ኣንቂዳ ምህላዋ ዝሓበረ ብሉምበርግ፣ ስዑድያ ብመንገዲ ምዕራባዊ ገማግም ቀይሕ ባሕሪ ኣቢላ ክትሰዶ ጀሚራ ዘላ ሰደድ ነዳዲ ካብ ዕለት ናብ ዕለት ብተዓጻጻፊ ይውስኽ ምህላዉ ተገሊጹ። ስዑድ ዓረብ ብመንገዲ ኣብ ሰሜናዊ ክፋል ዶባት ቀይሕ ባሕሪ ዝርከብ ናይ ሰደድ ተርሚናል ያንቡዕ ኣቢላ ብገምጋም ዕለታዊ 4.4 ሚልዮን በራሚል ዘይተጻረየ ነዳዲ ትሰድድ ምህላዋ ዝሓበረ ብሉምበርግ፣ እዚ ሰደድ ናብ 5 ሚልዮን ክግምገም ጀሚሩ ምህላዉ ይትንተን። ኣብ መዓልቲ ክስካብ 20 ሚልዮን በራሚል ነዳዲ ብመልክዕ ሰደድ ዘሕልፍ ዝነበረ መጻብቦ ሆርሙዝ ኣብ ከቢድ ጂኦፖለቲካዊ ወጥሪ ምውዳቑ ንስዑድያ ግልዊ ምርቓ ምዃኑ ድማ ክኢላታት ብምውካስ ኣረዲኡ። ኣብ ማያት ቀይሕ ባሕሪ ገዚፍ ልምዓታዊ መደባት ዘለዋ ስዑድ ዓረብ ብስም ራእይ 2030 ዓበይቲ ወፍርታት ኣበጋጊሳ ምህላዋ እትገልጽ ኮይና፣ ነቲ ድሮ ኣብ ቀረና መንገዲ ዝርከብ ሆርሙዝ ናብ ረብሓኣ ክትልውጥ ውሁብ ጂኦፖለቲካዊ ረቋሕታት ዘግድድ ምዃኑ ክግለጽ ጸኒሑ እዩ። ስዑድ ዓረብ መስመር ቀይሕ ባሕሪ እንኮ መትኒ ቁጠባ ዓለም ንምግባሩ ዓቲባ ተበጊሳ ምህላዋን ነቶም ኣብ ማያዊ መስመር ዝጸንሑ ናይ ምንቅስቓስ ማሕለኻታት ካብ ዶብ የመን ኣትሒዝካ ሓደ ብሓደ ክትኣልዮም ኣንቂዳ ምህላዋን ይሕበር። ብሰንኪ ዞባውን ኣህጉራውን ፍልልያት ኣብ ቅሉዕ ዝኾነ ምትፍናን ምህላወን ዝግለጻ ስዑድ ዓረብን ኢማራትን እውን እንተኾና፣ ኣብ ሕድሕዳዊ ምውቕቓስ ኣብ ዝሃለዋሉ፣ ስዑድያ ምስ ቀጠር ዝጸንሓ ዝምድና ናብ ንቡር ንምምላሱ ተበግሶታት ወሲዳ እያ። ስዑድያ ነተን ምስ ኣቡዳቢ ምትእስሳር ዝጸንሐን ብርክት ዝበላ ፋይናንሳውያን ትካላት፣ ብቐንዱ ድማ ኣብ ወታደራዊ ዕድጊ ዝነጥፋ ኢንዱስትሪታት ናብ ሪያድ መጺኤን ከወፍራ ኣብ ዝዓደመትሉ፣ ብዙሓት ናብ ስዑድያ ውሒዘን እየን። ነዚ ስጉምቲ ዘይደገፈት ኢማራት ብወገና፣ ኣንጻር ንግስነት ስዑድያ ንጹር ዝኾነ ናይ ተቓውሞ መርገጺታት ወሲዳ እያ። ኣንጻር ስዑድያን ዞባዊ መሓውራታን ሰፊሕ ዘመተታት ተካይድ ምህላዋ ድማ ይፍለጥ። መጻብቦ ወሽመጥ ሆርሙዝ ኣብ ትሕቲ ስትራቴጂካዊ ጽልዋ ኢራን ዝነብር ቅንጣብ ኣማራጺ ዘይብሉ ኣገዳሲ ንግዳዊ መስመር እዩ። ነዚ ምዕጻው ናይዚ ቁጠባዊ መስመር ኢዳን እግራን ኣጣሚራ ክትሪኦ ዘይምዃና ትግመት ስዑድ ዓረብ፣ ቀይሕ ባሕሪ እንኮን ወሳንን ቁጠባዊ መስመር ንምግባሩ ጻዕርታት ኣሐይላ ምህላዋ እቲ ዝወጸ ሓበሬታ የረጋግጽ። ሰበ ስልጣን ስዑድ ዓረብ ነዚ ስዑድያ ኣብ ኲናት ኢራን ክትከስብ ትሸባሸብ ኣላ ዝብል ርእይቶታት መልሲ ኣብ ዝሃብሉ፣ ሃገሮም ኣብ ዞባ ማእከላይ ምብራቕ ሰላም ክሰፍን ጻዕርታት የሐይላ ምህላዋን፣ ሰላም ተዘይመጺኡ ስዑድያ እውን እንተኾነት ቀንዲ ተጸላዊት ምዃናን ክሕብሩ ጸኒሖም እዮም። ኣብ ኣስመራ ሓደጋ ባርዕ ህይወት ሰብ ኣሕሊፉ። ኣብ ኣስመራ ትማሊ ብዘጋጠመ ሓደጋ ባርዕ ህይወት ክልተ ሰባት ከም ዝሓለፈ ተገሊጹ። ኣብ ርእሰ ከተማ ኤርትራ ኣስመራ ኣብ ከባቢ ምምሕዳር ሓሊበት ኣብ ዝርከብ ሓደ መንበሪ ቤት ብሰንበት ኣብ ሰዓት ፋዱስን ፈረቓን ብዘጋጠመ ናይ ባርዕ ሓዊ ሓደጋ ህይወት ክልተ ሰባት ከም ዘሕለፈ መራኸቢ ብዙሃን ኤርትራ ኣብ ሰዓታት ምሸት ኣብ ዝዘርግሕኦ ሓበሬታ ገሊጸን። እተን መንበሪ ቤት ዘጋጠመ ናይ ባርዕ ሓዊ ሓደጋ ህይወት ሓንቲ ኣብ ሰላሳታት እትርከብ ጓል ኣንስተይትን ኣብ ኣርባዓታት ዝርከብ ወዲ ተባዕታይ ክሕልፍ እንከሎ፣ ሓንቲ ኣደ ምስ ኣርባዕተ ደቃ እቲ ሓደጋ ብዝፈጠረላ ጉድኣት ኣብ ሆስፒታል ኦሮታ ተዓቂቦም ከም ዘለዉ እቲ ዝተዘርግሐ ዜና ገሊጹ። እቲ መንበሪ ቤት ዘጋጠመ ናይ ባርዕ ሓዊ ሓደጋ ብክኢላታት መጥፋእቲ ሓዊ ኣብ ትሕቲ ቁጽጽር ክኣቱ ከም ዝኸኣለ ክግለጽ እንከሎ፣ ህዝቢ ኣብ ተጠቃምነት ኤሌክትሪክን ጋዝን ከምኡ'ውን ሓደጋ ባርዕ ክፈጥር ዝኽእል ነገራት ጥንቃቐ ክገብር መዘኻኸሪ ቀሪቡ። መራኸቢ ብዙሃን ኤርትራ ትማሊ ኣብ ዘመሓላለፍኦ ሓበሬታ፣ እቲ መንበሪ ቤት ዘጋጠመ ሓደጋ ዛጊድ መበገሲኡ ከም ዘይተፈለጠ ብምሕባር፣ ፖሊስ ጠንቁ ንምፍላጥ ኣብ ምርመራ ከም ዘለዉ ገሊጸን። ብኻልእ ዜና፣ ሩስያ ምስ መሻርኽቲ ብሪክስ እትገብሮ ንግዲ ሕጂ ብናይ ውሽጢ ሃገር ባጤራታት ዳርጋ 90 ሚእታዊት ከም ዝሰፈረ ጸብጺባ። እዚ ድማ ናብ ምውጋድ ዶላር ዝግበር ዓብዪ ለውጢ እዩ። ቻይናን ብራዚልን ነዚ ክሲ ይመርሕኦ ኣለዋ። ንኣጠቓቕማ ዩዋንን ሪልን ብዓብዩ ብምዕባይ ንፋይናንሳዊ ስርዓታት ምዕራባውያን ኣብ ምንካይ ይርከባ። እዚ ኣንፈት እዚ ኣባላት ኣማራጺ ትሕተ ቅርጺ ክፍሊት ኣብ ዝሃንጹሉ ዘለዉ እዋን፣ ኣብ ውሽጢ ብሪክስ እናዓበየ ዝኸይድ ዘሎ ቁጠባዊ ውህደት ዘጉልሕ እዩ። እዘን ሃገራት ንዶላር ኣሜሪካ ብምሕላፍ፣ ንግደን ካብ ግዳማዊ እገዳን ጂኦፖለቲካዊ ጸቕጥን ንምንጻል ዝዓለማ እየን። ብኻልእ ዜና፣ ህወሓት ንክልል ትግራይ ካብ ኢትዮጵያ ሙሉእ ብሙሉእ ንምንጻል ይንቀሳቐስ ከም ዘሎ ትማሊ ሓደ ላዕለዋይ ናይ ህወሓት ካብ ከተማ መቐለ ሓበሬታ ሂቡ ይርከብ ኣሎ። ብተወሳኺ ላዕለዎት ኣመራርሓ ናይ ህወሓት ኣብ ወጻኢ ሃገራት ዝርከቡ ህወሓት ከምኡውን ክልል ትግራይ ምስ ፌደራል መንግስቲ ኢትዮጵያን ማእኸላይ መንግስቲ ናይታ ሃገርን ተጸጊዕኻ ምኻድ ንህዝቢ ትግራይን ክልል ትግራይን ዓበይቲ ሓደጋታት ስለ ዝኾነ፣ ድሕሪ ደጊም ዓንቀጽ 39 ተጠቒምና ክልል ትግራይ ካብ ኢትዮጵያ ክትወጽእ ምዃናን መሰል ዓርሰ ውሳኔኣ ክተረጋግጽ ምዃናን ሓበሬታ እናሃቡ ይርከቡ ኣለዉ። ዓቕሚ ሒዝና ንሉዓላውነትና ንቃለስ። ናይ መጨረሻ ሸቶኡ ኸ ታይ እዩ ዝብሉ ንሓደ ብጻይ የልዕልኩ ነይሩ። መጨረሻ ሸቶኡ ሕዚ ግልፂ ገይርና ኢና። ማእኸላይ ኮሚቴ መግለፂ እውን ግልፂ ገይርዎ እዩ። መጀመርያ እንታይ እዩ ዝብል? ሉዓላውነትና ምኽባር፣ ዝተመለሰ ዝተፈናቐለ ህዝብና ናብ ቦትኡ ምምላስ ዝብል ሒዝና ንቃለስ ነይርና፣ ከም ማእኸላይ ኮሚቴ እውን ከም ውድብ እውን። ደሓር ግን ኖ፣ መጨረሽኡ ኸ እንታይ እዩ ዝኸውን ዝብል ኣብ ሪፎርምና እውን መጥናዮ ነይርና። ደሓር እውን ግልፂ ይፋ ዝገበርናዮ፣ ብሚድያ እውን ባዕልኹም ይፋ ትገብርዎ ዘለኹም፣ መሰል ዓርሰ ውሳነና ክነረጋግፅ ኣለና እዩ ዝብል ሕዚ ኣልቲሜት ጎልና። ሕዚ ቅድሚ ሕዚ ማዕርነታዊ ሓድነት እናበልና ኣብ ኢትዮጵያ ነይርና ኢና። ሕዚ ከምኡ ኣይብልን። መሰል ዓርሰ ውሳነና ምርግጋፅ እያ ትብል። ብምንታይ? ብዲፋክቶ ድዩ ሃገራዊ ሕቶ ድና ክንገብሮ ወይ እንታይ ኢና ንገብሮ ዝብል ዳሕራይ እዩ። ዓቕሚ ከለና ዶ ዝብል ዓቕሚ ንፍጠር፣ ዓቕሚ ንፈጥርና ንማየጥ ዘለና። ብዙሓት ዓቕምታት ፈጥርና ኢና፣ ብዙሓት ዕድላት ኣለውና እዮም። ተወሳኺ ንፍጠር፣ መንግስቲ ንፍጠር እንደገና። እቲ መንግስቲ ከዓ ዝውስን። ብኻልእ ዜና፣ ኤምባሲ ኣሜሪካ ኣብ ኤርትራ ሎሚ ኣብ ሰዓታት ቅድሚ ቀትሪ ሓደ ሓበሬታ ዘርጊሑ ይርከብ ኣሎ። ብመሰረት እዚ ዘርጊሕዎ ዝርከብ ዘሎ ሓበሬታ፣ ናብ ኤርትራን ከተማ ኣስመራን ሓድሽ በዓል ስልጣን ክመዝዝ ምዃኑ፣ ክስካብ እዚ በዓል ስልጣን 24 ሰነ ብወግዒ ስራሓቱ ዝጅምር፣ ገለ ገለ ስራሓት ኣብቲ ኤምባሲ ምድንጓያት ከጋጥም ከም ዝኽእል ሓበሬታታት ሂቡ ይርከብ ኣሎ። ኣብዚ ሕጂ እዋን ኣብ መንጎ ኤርትራን ኣሜሪካን ተፈጢሩ ዝርከብ ዘሎ ጽምዶን ርክባትን ናብ ካልእ ደረጃታት ይሰጋገር ከም ዘሎ መራኸብታት ናይ ኣሜሪካ ኣብዚ ሒዝናዮ ንርከብ ዘለና ቅንያት ጸብጻባትን ዜናታትን ሒዘን እናወጻ ይርከባ ኣለዋ። እዚ ከምዚ ኢሉ እንከሎ ድማ ትራምፕ ንኤርትራ ዘሐጉሱ ሓደሽቲ ውሳነታት እናሕለፈ ይርከብ። ጸላእቲ ኤርትራ ኣብ ሰሙን ዝሰምዕዎ ዜናታት ኣብ ራዕዲ ኣእትይዎም ኣብ ዘለወሉ ሰዓት፣ ሕጂ ድማ ትራምፕ ንፕሬዚደንት ኢሳያስ ዕድመ ከም ዘቕረበሉ ይግለጽ ኣሎ። ኢሳያስ ኣፈወርቂ ናብ ኣሜሪካ ከም ዝተጸውዐ እውን ኣፎት ሚድያ ንምርግጋጽ ክኢሉ ኣሎ። ኣብ መንጎ ፕረዚደንት ኢሳያስ ኣፈወርቅን ምምሕዳር ፕረዚደንት ኣሜሪካ ዶናልድ ትራምፕን ዓመታት ተበጣጢሱ ዝጸንሐ ዝምድናታት ናብ ንቡር ንምምላስ ሓድሽ ዲፕሎማስያዊ ጻዕሪ ይካየድ ከም ዘሎ ይሕበር ኣሎ።